ሜሮን፣ ከመይ ኣለኻ? ደና፣ ከመይ ንስኻ? ጽቡቕ፣ ጽቡቕ። ዕድመ ኣኽቢርካ ምምጻእካ ብጣዕሚ እየ ዘመስግን። ጸገም የለን። እንታይ ክንገብር? እንታይ ክብለካ ደልየ መሲልካ ሜሮን ሓወይ? ኣነ ምስ ልዋም ተመርዕየ ኣብ ጽቡቕ ሓዳር ከም ዘለኹን ቆልዓ ከም ዝወሰኽኩን ትፈልጥ ኢኻ። ማለት ከመይ ኢሉ ክጠፍኣኒ ይኽእል እዩ? ኣይጠፋእካን እዋ። ኣነ ግን ሕጂ ገሪሙኒ ዘሎ ስለምንታይ ሰብ ሓዳር ምዃንና እንዳፈለጥካ ኣብ ጥቓና ክትከውን መሪጽካ ክርድኣኒ ኣይከኣለን። ኣነ? እወ ንስኻ። ኣነስ ኣብ ጥቓኹም ኣለኹ። እወ ኣለኻ። ትፈልጥ ሜሮን፣ ሰበይተይ ልባ ምሳኻ እምበር ምሳይ ኣይኮነን ዘሎ። ኩሉ ዝበልኩምኒ ምሕዝነት ከኣ ሓሶት ኮይኑ ይስምዓኒ ኣሎ። መጀመርታ ብዛዕባ እቲ ሓሲኹምኒ ትብሎ ዘለኻ ሕጂ እውን ክደግመልካ። ኣነን ልዋምን ካብ ምሕዝነት ዝሓልፍ ርክብ ኣይነበረናን ኣይክህልወናን እዩ። ስምዓኒ ሜሮን፣ ሕጂ እውን ኣረጋጊጽካ መልሰለይ፣ ዝኾነ ዳታ ሒዘ እየ ዝዛረበካ ዘለኹ። ርግጸኛ ኮይነ እዛረበካ ኣለኹ፣ ዝኾነ ርክብ ኣይነበረናን። ሜሮን፣ ኣነ ኣዝየ ካብ ዘኽብሮምን ዝፈትዎምን ሰባት ንስኻ ሓደ ኢኻ። ቅድሚ ሕጂ ዘለኩም ምቅርራባት ርእየ ልዋም ምሳኻ ንኽትራኸብ ይፈቕደላ ነይረ እየ። ሕጂ ኮይነ ክሪኦ ከለኹ ግን ካልእ ርክብ ዘለኩም ኮይኑ እዩ ዝስምዓኒ ዘሎ። ብጣዕሚ እየ ዝጠራጠር ዘለኹ። ሕጂ እውን ደጊመ ከረጋግጸልካ፣ ልዋም ንዓይ ሓፍተይ እያ። ካብ ሓፍተይ ንላዕሊ ከጠምት ዝኽእል ዓይነት ስምዒት ካብ ርእሳ የብለይን። ደሓን፣ እንታይ ክንገብር ኢና መሲልካ ሜሮን ሓወይ? ኣነ ረጊኤ ኣብ ሓዳረይ ሰላም ገይረ ምስ ልዋመይ ክነብር እየ ዝደሊ። እዚ ክኸውን እንድሕር ኮይኑ ኸኣ ሜሮን ዝበሃል ሰብ ኣብ ጥቓ ልዋም ኣነ ክህሉ ኣይደለኽዎን። ስለዚ ንስኻ ካባይ ትደልዮ ዘለኻ ኣነ ካብ ልዋም ክርሕቕ እንድየ ሓቀይ? ልክዕ። ጸገም የለን። ካብ ሎሚ ጀሚረ ብኹሉ ክዓጽዋ እየ። ምናልባት ንሳ ተሓቲታትኒ ግን ንስኻ ከም ዝነገርካኒ ክሕብራ እየ። ስምዓኒ ሜሮን ሓወይ፣ ኣነ ንስኻን ሰብኡት ኢና። ሰሚዕኻኒ? እዚ ጉዳይ እዚ ንልዋም ከይትነግራ ሓደራኻ እልምነካ ኣለኹ። ብዛዕባ እዚ ጉዳይ እዚ እንድሕር ነጊርካያ ግን ኣነ ንስኻን ክንበኣስ ኢና። ቅድሚኡ ግን ገንዘብ ድላይካ ከሕልፈልካ እየ። በጃኻ ስምዓኒ ክልምነካ። ክንደይ? ደስ ዝበለካ። ስምዓኒ፣ ሓደራኻ ብዛዕባ ኣነ ንስኻን ዝተባሃልናዮ ጉዳይ ንልዋም ኣይትንገራ። ብዛዕባ ገንዘብ እንድሕር ኮይኑ ግን ጣሕ ዝበለካ ገንዘብ ክትህበኒ ሽዓ ንሽዓ ትራንስፈር ክገብረልካ እየ። ጸገም የለን። ዝደልዮ መጠን ገንዘብ ኣብ ዋትሳፕ ክልእከልካ። እንታይ ደኣ ብንግሆ? እዚኣ ኩዳ ኢለ እንዴ? የና ሕጂ እኮ እዩ ወጊሑ። ድቃስ ከሊእካ ምሽ? ክንዲ እቲ ብቲ ሞያኺ ዘለኪ ክብሪ ንዓይ እንተትህብኒ፣ ክንዲ እቲ ብቲ ሞያኺ ዘለኪ ግዜ ንዓይ እንተትመቕልኒ፣ ብጣዕሚ ጽቡቕ ነይሩ። ቀኒእካ ዲኻ? ሕጅስ ከኣ ምስ ሞያይ ክትቀናናእ? ግዜ የብልክን ንዓይ ዝኸውን ማለት እየ። ኣነ እኮ ቤት ውዕል ይፈልጥን እየ። ናብዚ ገዛ ምጽእ ምስ በልኩ ግን፣ ኣነ ሞያኺ ይፈትዎ እየ። ከኽብረልኪ እውን እደሊ እየ። ክሳብ ክንድዚ ግዜ ይኸልእ ምዃኑ ነይሩ ተዝፈልጥ፣ ምናልባት መርዓ እውን ኣይምወሰንኩን ነይረ ኣነ። ንዕርክነት ክትቀርበኒ ከለኻ ዝነበረ ኣተሓሳስባን ክንምርዖ ከለና ዝኣተኻለይ ቃልን ሕጂ ተርእዮ ዘለኻ ጠባይን ፋሕፋሕ ዝበለ እዩ። ግዜ ይኸልኣካ ኣለኹ ድየ ንጎኒ ገዲፍና ክትቆጻጸረኒ ትሓስብ ኣለኻ? ኣነ? እወ ንስኻ። ግዜ ኣይኮንካን ስኢንካ ዘለኻ። ምቁጽጻረይ እዩ ገዲስካ። ከመይ ኢልኪ ከምኡ ትብሊ? ደሓን ንግደፎ። ንዓ ኮፍ በል ቁርሲ ኣቕርበልካ። ከይደ ግዳ ኣይቆርስን እየ። ክሓተካ እንዶ። እንታይ ኢልኪ? ክትምርዓዋ ትሓስብ ዝነበርካ ጓል ከመይ ዓይነት እያ ነይራ? ኣይሕስወክን እየ። ዝሰኣልኩዋ ጓል ኩሉ ነገራ ከማኺ እያ። ሕጂ ግን ተቕይረኒ ኣለኺ። ትደልያ ጓል እታ ልክዕ ንገረኒ። ኣነ ዝደልያ ዝነበርኩ ጓል ግዜያ ትህበኒ፣ ንዓይ ተኽብረኒ፣ ልዕሊ ማንም ሰብ ትርእየኒ ክትከውን እየ ዝደልያ። እሞ ልዋም ከመይ ጸኒሓትካ? ሕጂ ግን ብዘይ ሓሶት ኢኻ ትምልሰለይ ዘለካ። ብዙሕ ትጽቢታት እየ መሊሰያ። ቀዳምነት ግን ሞያኣን ንመሓዙታን ትቐድም ኮይና እያ ትስምዓኒ። ሓቂ ዘረባ፣ ኣነ ንዓኺ ብቑዕ ከም ዘይኮንኩ ኮይኑ ዝስምዓኒ ዘሎ። ርኢኻ? ባዕልኻ ብዝፈጠርካዮ ሕማቕ ስምዒት ሰላም ስኢንካ ሰላም ትኸልኣኒ ኣለኻ። ኣነ ሰላም ከሊኤኪ ከመይ ጌርኪ ከምኡ ትብልኒ? ሕራይ ኣነ እንታይ ኣጉዲለልኪ እስኪ? ዝሓለፈ ሰሙን ዶ ኣይኮነን ሳሎን ቀይረልኪ? መኪና ጸሊኣ ኢልክኒ ኸኣ መኪና ገዚኤልኪ። ካብዚ ንላዕሊ እንታይ ክገብረልኪ ትደልዪ? ሮቤል፣ ሓንሳብ ጽናሕ ዝግ በል። ኣነ እዚ ዝበልካኒ ጉዲልካለይ ኣይበልኩኻን። ሰላም ከሊእካኒ ማለት እየ። ምስ ዘይወዳደሩ ነገራት ተወዳዲርካ ሰላምካ ረቢሽካ ሰላምና ኣይትረብሽ ማለት እየ። ሕጅስ ድማ ሕሉፍ ሓሊፍካ ምስ ሞያይ ክትወዳደር። እዚ እኮ ደስ ኢለኒ ንስምዒተይ ዝገብሮ እምበር ካባኻ ስለ ዝዓብየኒ ኣይኮነን። ኧረ፣ ልዕሊ ኩሉ ግን ንስኺ ንመዓስ ኢኺ ቀዳምነት ትህቢ? ልዕሊ ኩሉ ከዓ ንሜሮን መዓስ ኢኺ? ልዕሊ እዩ ዘዘናግዓኪ። ካብ ምሳይ ክትወፂ ምስኡ ሻሂ ክትሰትዪ ኢኺ ትመርፂ። ሕጂ እውን ትጋገ ኣለኻ። ንሱ ከም ተራ ሰብ ከም ሓወይ እየ ዝርእዮ። ምስኡ ምውድዳር ከዓ ቦታኻ ምርሳዕ ኮይኑ እዩ ዝስምዓኒ። ንስኻ እኮ በዓል ቃል ኪዳን ኢኻ። ንስኻ ንዓይ ቀዳምነት ኢኻ። ኣፍኪ ከምኡ እዩ ዝብል። ኣነ ቀዳምነትኪ ኣይኮንኩን። እስከ ብዛዕባ መደባትኪ ንዓይ ነጊርክኒ ትፈልጢ? ትፈልጢ? ሓንሳእ ሮቢ፣ ሕጂ ነቋርጾ ዘረባ። ዕረፍቲ ክንወስድ ኣለና። ሕጂ እንታይ መሲልኪ ልዋም? እቲ ሰዓት ኣኼባና ይኣክል ኣሎ። እዚ ዝመጸና ዘሎ ወዲ ኸኣ ብጣዕሚ ዓቢ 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 ሰብ እዩ። ስለዚ ምጽእ ምስ በለ ሰላም ምስ በልክዮ ብኢዱ እቲ ዘረባ ባዕለይ ኩሉ ዝውድኦ። ንስኺ ምንም ኣይትዛረብን ኢኺ። እይ፣ ስለምንታይ? ኩሉ ግዜ እንታይ ኣሎ መሲልኪ? ብፍላይ ኣብ ስራሕ ፕሮፌሽናላት ዝሓለወ ኣዘራርባ ክኸውን ክኽእል ኣለዎ። ስለዚ ባዕለይ ተተዛረብክዎ ሓይሽ። እይ፣ እሞ ኣነ ኸ? ኖ፣ ንስኺ እውን እኮ ብልጽቲ ኢኺ። ግን ኣዘራርባ ናቱ ወሳንነት ስለ ዘለዎ እዩ። ኣሃ፣ ኣነ ዘራርባ ኣይክእልን እየ ማለትካ ድዩ? ኖ፣ ኣነ ከምኡ ኣይበልኩን። ኣብ ዘረባ ግን ካባኺ ንላዕሊ ኣነ ቁሩብ ይሓይሽ፣ ብፍላይ ምስ ዘለኒ ተመክሮ። ሰሚዕኺ ኣለኺ? ደሓር ከኣ እዚ መደብ እኮ ንዓኺ ንምብራኽ እኮ እዩ። ስለዚ ኣነ ከይተዛረብኩ ስቕ ክብል ኣለኒ ምሽ? ሓንሳብ ምስ ተላለኺ ዝኾነ ቃል ከይተውፅኢ። ሰላም ኢልኪ ፍሽኽ ኢልኪ ስቕ። ትም። በቃ። ሕራይ ከምኡ ክገብር እየ። ከመይ ኢለ ኮፍ ትበልኩ ክሕሸኒ? ኮፍ ኣባህላኻ ብጣዕሚ ጽቡቕ ኣሎ። ሓንቲ ኣነ ዝጸላእ እዛ ኣብ መንከስካ ከምዚ ጌርኪ ክስታይ ትገብርያ። በጃኺ እለይለይ እሳ። እድብ ኢልኪ ስነ ስርዓት ጌርኪ ኮፍ በሊ። ካላስ ምስቲ ሞያኽን ምስ ክብረትክን ዝኸይድ ኮፍ ኣባህላ ኮፍ በሊ። ዋእ። ሓፉ ጓለ። ሕራይ ቅሰን ሰብኣየይ ሽኮር። ሕራይ እምበኣር፣ እንኳዕ ብደሓን መጻኻ። ኣነ ንስኻን ከምቲ ኣቐዲምና ኣብ ቴሌፎን ዝተረዳዳእናዮ ሮቤል እበሃል። እዛ ትሪኣ ዘለኻ ኸኣ ክብርቲ በዓልቲ ቤተይ ዘፍቅራን ዝፈትዋን ልዋም ትበሃል። ዲዛይነር እያ፣ ኣርቲስት እያ ኸኣ። ኣርቲስት ማለት ኣይተረዳእን። ኣባይ። ናይ ኢድ ሰኣሊት ማለት እዩ። ናይ ኢድ ሰኣሊት ማለት? ናይ ኢድ ሰኣሊት ማለት ከመይ መሲልካ? ከምዞም ዝቐብኡ ምሽ ኣለዉኻ ኣብ መንደቕ ዋተር ከለር ገለ ገይሮም። ከምኡ እንድዩ። ሕጂ ዝገርመካ እዛ በዓልቲ ቤተይ ኣዝያ ንፍዕቲ ሰኣሊት እያ። ቅድሚ ሕጂ ሃፍታማት ኣዕሩኽተይ ስእልታታ ክገዝኡ ኢሎም ብዙሕ ግዜ ሓቲቶማ እዮም። ሰበይተይ ግን ንሞያኣ እያ እምበር ተኽብር፣ ኣብ ገንዘብ ብዙሕ ክብረት የብላን። ንስኻ ኸኣ ከም ኦርጋናይዘር መጠን፣ ነዚ መደባት ከመይ ከመይ ጌርካ ክተዳልዎ ከም ዘለካ ኢና ክንውከሰካ ጸዊዕናካ። ስለዚ እንታይ ንግበር? ጽቡቕ ሓሳብ እዩ። መጀመርታ ንዓይ ብምምራጽኩም ከየመስገንኩም ኣይሓልፍን እየ። እቲ ዲዛይን ባዕልኺ ዲኺ ኣዳሊኺ ማለት ድዩ? ባዕለይ ኣዳልያ እቲ ዲዛይን ነግረካ። ዲዛይን ባዕላ ዝተዳለወ እዩ። ግን ምስ ዘለዋ ጽበት ናይ ግዜ፣ ብኻልእ ሰፋያ ጌራ እያ ተስፍዮ ዘላ ነቲ ክዳውንቲ። እቲ ሓሳብ ግን 100 ሚእታዊት ናታ እዩ። ጽቡቕ። ሞዴላት ከ ኣዳሊኺ ዲኺ? ሞዴላት ከኣ ምስ ዘለዋ ጽበት ናይ ግዜ ከምዚ ክብለካ ዝጸናሕኩ ኣቐዲመ ክተዳሉ ኣይከኣለትን። ስለዚ ኩሉ ባዕልኻ ተገበርካዮ ዝሓሸ ኮይኑ ይስምዓኒ ኣነ። ትራዲሽናል ክዳውንቲ ድዩ? ኩሉ ዓይነት እዩ። ትራዲሽናልን ዘመናውን ኩሉ ዓይነት ዘካተተ እዩ ዘሎ። ጥራይ እስኻ ሕጂ ከመይ ክንገብር ከም ዘለና ጥራይ እቲ ሓበሬታ ሃበና። ኣንታ ሓወይ፣ ገሊኡስ እባ ንዓ ግደፈላ። ሞያዊ ሕቶ እኮ እየ ዝሓትት ዘለኹ። ኣባ ዝሓወይ፣ እንታይ ጸገም ኣለዎ? እዚኣ እኮ ዘፍቅራን ዘኽብራን በዓልቲ ቤተይ እያ። ንሳ መሊሳትልካ ኣነ ተዛሪበ እንታይ ጸገም ኣለዎ? ኣለዎ እምበር፣ ንሳ ደይኮነት ዝሰራሓቶ። ስለዚ ባዕላ ትመልሰለይ። ኦ፣ ንስኻ ዳ ጥዑይ ኣይኮንካን። ንስኻ ብዛዕባ ስራሕ ኣይኮንካ ክትዘራረብ መጺኻ ዘለኻ። እ? ከም ዝርእየካ ኣለኹ ጥዑይ ኣይትመስልን ኢኻ ከማን። ምኽንያቱ ንዓና ናይ ስራሕ ሰብ ኣይኮነን። ዋእ። እንታይ ደኣ ትሓስቢ? ኣይሓሰብኩን። ክትሓስቢ እምበር ጸኒሕኺ። ኣይሓሰብኩን። ክትሓስቢ እምበር ጸኒሕኺ። ብዛዕባ እዚ ናይ ሎማዓንቲ ዝነበረ ርክብ ዲኺ ክትሓስቢ ጸኒሕኺ? ክትዛረቢ ስለ ዘይደለኺ እምበር፣ ኣነ ነቲ ሓሳብ ምግላጽ ደስ ኣይብለክን። ኣነ ከምኡ መግበሪየይ ምኽንያት ኣለኒ። ነቲ ሰብ ኣብ ርእሰይ ዓቢ ሰብ ኢለ ስለ ዝሓሰብክዎ፣ ከይፈርደኪ ኢለ እየ ከምኡ ገይረ። ጽቡቕ ኣለኻ። ኣነ እውን ደስ ኢልኒ ከምኡ ጌርካ ስለ ዝሓለኻለይ። ሕጂ እውን ደስ ከይበለኪ ኢኺ ትዛረቢ ዘለኺ። ምኽንያቱ ይኾልፈኪ ነይረ እየ። እሞ ደስ ከም ዘይብለኒ እንድሕር ፈሊጥካ ደኣ ስለምንታይ ትኾልፈኒ ነይርካ? ምኽንያቱ ሓሳብኪ ናይ ምግላጽ ሽግር ኣለኪ ስኺ። ኣነ ንዓኺ ክትዛረቢ ይደልየኪ ኣይነበርኩን። እንታይ ድዩ መሲልኪ ልዋመይ? ንስኺ ኣነ 10 ግዜ እየ ዝነግረኪ ንዓኺ። መጽሓፍ ኣይተንብቢ፣ ፊልም ኣይትርኢ። ኣነ ኸኣ ንዓኺ ንፍዕቲ ክትኮኒ እየ ዝደልየኪ ኩሉ ግዜ። ዛትስ ዋይ 10 ግዜ ከምኡ ኢለ ዝዛረበኪ። ሕራይ ደሓን። ኣነ ዘረባ ድየ ዘይክእል ኮይነ፣ ወላ ኣብ ቅድሚ ሰባት ድየ ዘይኹርዓካ ኮይነ ደሓን። ግን ካልእ ተተረፈ ኣነ ሰምዓካ እየ። ስቕ በሊ ተይልካኒ ስቕ ይብል እየ። ግን እዚ እኮ ኣሚንክሉ ብልቢ ትገብርዮ ዘለኺ ኣይኮነን። ይርእየኪ እንድየ ዘለኹ። ሕጂ እውን ዘረባ ጸሊእኺ ኢኺ ሕራይ ትብሊ ዘለኺ እምበር፣ መዓት ዘረባ ኣለኪ ብልብኺ። እወ፣ ክዛረብ ደልየ ኣለኹ። እሞ ተዛረቢ እንዶ። ኣነ ምሽ ክትዛረቢ ደልየኪ እየ? ስለምንታይ ኢኺ ዓቃባዊት ትኾኒ? ተዛረቢ። እንታይ ድዩ መስለካ ሮቢተይ? ኣነ ክንዳኻ ንፍዕቲ ገላጺት ሓሳባ ዘይክኸውን ይኽእል እየ። ወይ ድማ ከምቲ ትብሎ ዘይኹርዓካ በዓልቲ ቤት ክኸውን ይኽእል እየ። ግን ክመሃር ክፈልጥ እኮ ክጋገ ኣለኒ። ክጋገ ድማ ክፍትን ኣለኒ። ንስኻ ግን ሓንሳብ እሞ፣ ሓንሳብ፣ ሓንሳብ እሞ ጽንሒ። እሺ፣ ሕራይ ቀጽል። እስኻ ግን ኣይተዛርበኒ ኢኻ፣ ትኾልፈኒ እንዲኻ ትብል ደሊኺ። እወ፣ ኾልፈኪ እየ። ምኽንያቱ ክትምዘኒ ስለ ዘይደሊ። ስምዕኒ፣ ኣነ ምስ ዘለና ሃብትን ዝናን ሰበይተይ ከመይ ክትከውን ከም ዘለዋ፣ ኣብ ልዕሊ እንታይ ዓይነት ስእሊ ከም ዘለዎም ትፈልጢ ሰባት። ስለዚ እየ ስለ ዝፈትወክን ዘኽብረክን ክትምዘኒ ዘይወሓጠለይ። ጽቡቕ ኣለኻ። ስለ ዝፈትወኪ፣ ስለ ዘፍቅረኪ እንዳበልካ? እወ፣ ሕጂ እውን ኣኽብረክን ፈትወክን እየ። ብኻልእ ሰብ ክትምዘኒ ግን ኣነ ደስ ኣይብለንን እዩ። ክሳብ ክንድኡ ድዩ ዘሕፍረካ? ኣነ እኮ ኣሕፊርክኒ ይበልኩን። ዋ፣ ሮቢ፣ ኣወድኣኒ እባ፣ ኣዛርበኒ። እሞ ኣነ እኮ ስቕ ኢለ ክሰምዓኪ እየ ምሽ ብለኪ። ንስኺ ግን ጸገም ኣለኪ። ሓሳብኪ ኣብ ምግላጽ ብጣዕሚ ኢኺ ትሽገሪ። ሕጂ ደሓን ኩሉ ገዲፍና ብዛዕባ ስራሓትኪ ንዛረብ። ኣነ ንስኽን ስራሓትክን ክፍለጡ ብጣዕሚ እየ ዝደሊ። ብንጹር ግን እንታይ ኢና ንደሊ ዘለና ክትገልጽለይ ክትክእሊ ኣለኪ። ሕጂ እንታይ ኢና ንደሊ ዘለና እስከ ንገርኒ። ኣነ ደኣ እንታይ ደልየ ኣለኹ መሲልካ? ኦኬ። እዚ እዳልዮ ዘለኹ ክዳውንትን ቅብኣታተይን ምስ ህዝቢ ከላልዮ። ዝከኣል ተኾይኑ ኸኣ። ተረዲእኒ፣ ተረዲእኒ። መጀመርታ ሓንቲ ሸው ኣዳሊና ክዳውንቲ ከነላልዮ ሓቀይ። ኣብ ሓደ ጋለሪ ድማ ቅብኣታትኪ ምስ ህዝቢ ክራኸብ። ክንገብሮ ኢና፣ ክንገብሮ ኢና። ኣነ ሕጂ 2 ዊክስ ዕረፍቲ ስለ ዘለኹ ኩሉ ነገር ክወዳዳልኪ ኣብ ዝሓጸረ እዋን። ካልእ ድማ እንታይ እዩ ካልእ ማይ ላቭ? ኣብቲ ኣጋጣሚ ዝኾነ ስፒች ክትገብሪ ኢኺ ሓቀይ? ዘድሊ መስለኪ? ወይ ደሓን እንታይ ክንገብር ኢና መሲልኪ? ኣነ ባዕለይ ክጽሕፈልኪ እንዴ? ክቐርብ ከሎ ግን ባዕልኺ ትለማመድዮ። ምናልባት ሓፍሪ እንድሕር መሲልኪ ግን ክንገድፋ ኢና። ምኽንያቱ ብዙሓት ሰባት ኣነ ክዕድም ደልየ ኣለኹ። ብዘይ ምዝራብኪ ከማን ክብረት ክትረኽቢ ትኽእሊ ኢኺ። ሕራይ፣ ጽቡቕ ሓሳብ ኣምጺኻ ኣለኻ። መጻኹ። በቃ ጽቡቕ። ክንደይ ሰብ ክሕዝ ዝኽእል? በቃ ሕራይ ክድውለልካ። እሺ። እዚ ወዲ ደዊለሉ ዝጸናሕኩ ባር እንድዩ ዘለዎ። ኣብኡ ክንገብሮ ኢና እቲ ፕሮግራም። ባር? ኣብ ባር ክገብሮ ይደልን እየ ኣነ። ጸገም እኮ የብሉን። እቲ ባር ኣዳራሽ ክኸውን ይኽእል እዩ። እንታይ ሽግር ኣለዎ? እዋእ፣ ሮቢ፣ ንዓይ ድማ ኣሳትፈኒ። እዚ መደብ ናትኪ እዩ ምሽ ኢልካኒ? ኣነ ኣብ ርእሰይ ዝሓሰብክዎ ካልእ ነገር ኣሎ። ኣነ ከምዚ ዓይነት ኣይደልን። ኦኬ፣ ጽናሕ ሓንሳብ። በቃ፣ ሕራይ፣ ሕራይ፣ ሕራይ። በቃ፣ ደሓን። በቲ ንስኺ ትደልዮ ክንገብሮ ኢና። ሕጂ ነዚ ሰብ ብደወይ ርኽብ ኣቢለ ክመጽእ። ከይደ ኣለኹ። በቃ፣ ህልም ኢልካ ጠፊእካ። ከምዚኣ ናተይን ናትካን ሕውነት። ኣቲ እንታይ ፈሊጠ እንድዒ በጃኺ ኢለኪ። እዚ ስራሕ እንዲ ትንፋስ ምሃብ ኣቢኒ ቀዲሙ። ዋይ፣ ዘይወሓጥ ሓሶት። ኣታ ዘይርእየካ ድዩ ድመስለካ? ሙሉእ መዓልቲ ብኢንስታግራም ትውዕል ዘለኻ ሰብ ስራሕ በዚሕኒ። ብነብስኻ ደኣ። ደሓር ከኣ እኮ ሰይቲ ሰብኣይ ምዃንኪ ትረስዒ። እሞ ሰይቲ ሰብኣይ ተኾንኩ ካልእ ኢልካ ግዳይ ዘይተማኽኒ? እንታይ ድዩ መሲልኪ ልዋመይ፣ ንስኽን ዘይትርድኦ ነገር ኣሎ። ኣወዳት ቀናኣት ኢና። ደሓር ኣነ ኸኣ ብሓዳርኪ። ኣታ ስቕ በል፣ ካልእ ኢልካ ማኽኒ። ህይወትከ ከመይ ኣሎ? ህይወት ደኣ ጽቡቕ ኣሎ። እንታይ ትገብሪ ኣለኺ ኢልካ ምሕታት ከኣ ገዲፍካዮ ኢኻ። እዋእ፣ ዓቕሊ እባ እሞ ግበሪ፣ ሕጂ ደይኮናን ተራኺብና። ክትሓተኒ ሓሲብካ? ዋእ፣ ኣቶ ዳማ፣ ተሓሰብኪ ኢኺ። ሕራይ እስከ በል ቀጽል ሕቶኻ። ደሓን፣ በታ ንስኺ ዝደለኽያ ሕቶ ደይ ንጅምር። እንታይ ኣሎ ሓድሽ ለውጢ? መጀመርያ ስእልታተይ እሞ ከርእየካ። ኣነ እኮ እቲ ትጥምትዮ ኣንግል ማራ እኮ እዩ ዝገርመኒ። ትፈልጢ ዲኺ? ኤርትራ ማዕረ ክንደይ ዕድለኛ ንስኺ ምህላውኪ። መጋነኒ፣ መጋነኒ ኢኻ መቸም። ናይ ብሓቂ፣ እዚ እኮ ምግናን ኣይኮነን። ራእያ እሞ፣ እዛ ስእሊ እስከ ብፍላይ ራእያ። ሕራይ፣ እንታይ ተረዲእካ ካብዚ እስከ ተዛረብ? ከምዚ ብዛዕባ ሓንቲ ሓሳባታ ንምግላጽ ዝተሸገረት ዑፍ ገለ ኮይና እንድያ ትስምዓካ። ኣብዚ ክትሪኣ ከለኻ ከምዚ ካብ ጫካ ትወጸሉ ግዜ ከምዚ ኣብ ምድረ በዳ መግቢ ክትምእርር ኢላ ትኸይድ እሞ፣ ደሓር ከኣ ናብቲ ናይ ጫካ ምምላስ ድሌታ ዝተደረተ ኮይኑ ይስምዓካ። በዚ ሕብርታት ተጠቂምክዮ ዘለኺ ማራ ደስ ዝበለትኒ ኸኣ ካብቲ ጫካ ወጺኣ ኣብቲ ምድረ በዳ ክትነብረሉ ዝፈተነት ግዜ ከምዚ ንመንገብገባሲ ትርጉም ዝሰኣነትለን ገለ ኮይኑ ይስምዓካ። እንዴ፣ ንዓይስ ከምኡ ተረዲኣትኒ። ናትካ ጥበብ ናይ ምንባብ እኮ ገርመኒ። ግን ንዓኻ ስለምንታይ እዩ ዘየፍቅር? ክትምልስ ኣይደለኻ። ኣብ ከምዚ ዓይነት ኣርእስቲ ክንዛረብ ኣገዳስነት እዩ ተራእየኒ። ሄሎ ሮቢ። ኣበይ ደኣ? ምስ ሜሪ ኣለኹ። ስራሕ ክመጸካ እዩ። ሕራይ። ህይወት ስልችው ተትብለካስ እንታይ ምገበርካ? እሞ ዘይሰልቸወትኒ? እንተ ትስልችወካ እኮ ኢለካ። ኣይትስልችወንን እያ። ዋይ፣ ወዲ ዓይኒ መዓር ዲኻ እስኻ? ከምኡ ዘይኮነሲ፣ ህይወት ከም ዘይተሰልችወኒ ገይረ ናይ ምንባር ዓቕሚ ስለ ዘለኒ። በቃ ደሓን ሕራይ ንግደፎ። ሕቶኻ ቀጽል። ከመይ ኣለኺ በለኒ። ዋ፣ ኣንቲ ሎምስ ንሕቶ ጽም እምበር ጌርኪ? ሕራይ። ከመይ ኣለኺ? ሕጂ ሓደ ዓቢ መደብ ከዳሉ እየ። እቲ መደብ ድማ ናይ ቅብኣታተይን ቅዲ ክዳውንተይን ዘዳልወሉ ዓቢ ሾው ክኸውን ተስፋ ይገብር። ዋው፣ ትፈልጢ ዲኺ ማዕረ ክንደይ ብኣኺ ከም ዝሕበን ኣነ? ማራ ዘኹርዕ ሓሳባት እኮ እዩ ዘለኪ። ኣነ ኸኣ ኣብ ዝበልክኒ ክተሓጋገዘኪ ድሉው እየ። ግን ክንደየናይ? ማለትሲ ኩሉ ነገር ባዕልኺ ትውድእዮ ኢለ ስለ ዝኣምን እየ። ባዕልኺ ከም ትገብርዮ ይኣምን እየ ዲኻ ዝበልካኒ? እወ ይኣምን እየ። ትዝክርዮ ዶ ተምሃሮ ከለና ብምሉኡ ዝወሃበና ዝነበረ ፕሮጀክት እኮ ንስኺ ትሰርሕዮ ነይርኪ። ብፍላይ ድማ ኣብ ስራሕ ትወስድዮ ሓላፍነትን ተገዳስነትን ኣዚኺ ፍልይቲ ኢኺ። ልዕሊ ኩሉ ከኣ ምሽ ኣሎ እቲ ክትገብርዮ ትደሊ ነገራት ኣቐዲምኪ ብሓሳባትኪ ክትገልጽዮ ከለኺ እኮ ሃህ እየ ዝብል ነይረ ብኣኺ። እዋ። ሕጂ ከይኣመንክንን? ሜሪ፣ ንዓይ ክተሐጉሰኒ ዲኻ ከምኡ ትብል ዘለኻ ዋላ ናይ ብልብኻ ኢኻ ንዓይ ተድንቐኒ? ኖ፣ ኖ፣ ኖ። ካብ ልበይ ዝነግረኪ ዘለኹ። ግን እዚ ንስኻ ትብሎ ዘለኻን ካልኦት ዝብሉንን ፈጺሙ ዘይራኸብ እዩ። ካብ ስድራይ ጀሚርካ ኣብ ልዕለይ እምነት የብሎምን። እዚ ትብልዮ ዘለኺ ንኽኣምኖ ብጣዕሚ እዩ ከጸግመኒ። ሉለይ፣ ኣነ እኮ ከም ጻዕዳ ኢደይ ዝፈልጠኪ። እዚ ኣነ ዝብሎ ዘለኹ ድማ ንስኺ ጽቡቕ ጌርኪ ትፈልጥዮ ኢኺ። ኣይ ደሓን ዳ ሎም መዓልቲ ምስ ሜሮን ተራኺብኩም? ፋልማይ ድዩ ምስ ሮቤል ምርኻብ? ኖ፣ እንታይ ኣገዳሲ ርክብ ነይርኩም ንምባል እየ። ብዛዕባ እዚ መደብ ዲኺ ሓግዝኒ ክትብሊ ኸይድኪ? ተዘይተጋገየ ኣነ ነዚ መደብ ክበቕዖ ኮይነ ይስምዓኪ ኣለኹን። ጸገም የለን። ንስኺ መደብኪ ባዕልኺ ክትገብርዮ ትኽእሊ ኢኺ። ኣነ ገንዘብ ጥራይ ክህበኪ እኽእል እየ። ሮቤል፣ ጸገምካ ኩሉ ባዕልኻ ኢኻ ትውድኦ። ባዕልኻ ትሓስብ፣ ባዕልኻ ትዛረቦ፣ ባዕልኻ ትድምድሞ። ኣነስ ባዕለይ ድምድሞ። ኣነስ ሓሳብኪ ይሰምዓክን እየ። ኣነ ሓሳብኪ ይሰምዓክን እየ። ጽናሕ ሓሳበይ ከረድኣካ። እዋ፣ ኣይትሰምዓንን ኢኻ እኮ ኢኻ ትብል ዘለኺ። ሕጂ እውን ብጌጋ ከይትርደኒ መታን ጽን ኢልካ ስምዓኒ። ይሰምዓኪ ዶ ኣይኮንኩን ዘለኹ? ኣነ ሾው ክገብር ደልየ ኢልክኒ። ኣነ ኸዓ ሕራይ ኢለ ሰባት ኣኻኺበ ንዓኺ ንኸማዕርግ ለይትን መዓልትን ህርድግ እብል ኣለኹ። እንታይ ደሊኺ ካብዚ ንላዕሊ? መጀመርያ መደበይ ማለት መደብካ ማለት እዩ። ሓደ ኣካል ኢና፣ ሓቀይ ዶ? ካልኣይ ድማ እቲ መደብ ናተይ ክብሎን ከም መደበይ ክቕበሎን እንድሕር ኮይነ ኣብቲ መደብ ናተይ ዓሸራ ክህሉ ኣለዎ። ሓሳበይን ውሳነታተይን ኩሎም ኣብኡ ክርእዮም እደሊ እየ። ነብሰይ ክፍትሽ እደሊ እየ። እሞ ሕራይ ኪዲ ግበሪ እኮ እብለኪ ኣለኹ ኣነ። ሕጂ ጥራይ ካባይ ክንደይ ገንዘብ እዩ ዘድልየኪ? ሕጂ እውን ሓንሳብ ስምዓኒ። ሕራይ እስኪ ቀጽሊ። ሕጂ እውን ገንዘብ ኣይኮነን ዘድልየኒ ዘሎ። መደበይን ድሌተይን ሓሳበይን ቅድም ስምዓኒ። ስቕ ኢልካ ኩሉ ባዕለይ ክገብሮ ኣይትበል። ኣነ ባዕለይ ኣይበልኩኽን። ኣነ ከይደኽመኒ እየ ዝጽዕረልኪ ዘለኹ። ምናልባት ዝኾነ ሽግር ከየጋጥመኪ ኢለ እየ። እቲ ጸገም እውን እኮ ፈቲነዮን ክሓልፎ ዘለንን እዩ። ንስኻ ኣብ ልዕለይ እምነት ክህልወካ ኣለዎ። ቃል ብቓሉ ደኣ ኣይትበለኒ እምበር፣ ብኣኻ ክሓፍር ኣይደልን እየ ክትብለኒ ከለኻ እኮ ልበይ ይስበር። እዋ፣ ኣነስ ብኣኻ ሓፍረ ኢለኪ? ቃል ብቓሉ ደኣ እወ ከምኡ ኣይበልካንን። እቲ ትብሎን ትገብሮን ግን ከምኡ እዩ ዘስምዕ። እዋ። እወ፣ መሳርሕተይ ኣዕሩኽተይ ክመጹ እዮም። ኣብ ቅድሚኦም ክምዘን ኣይደልን እየ ክትብለኒ ከለኻ እንታይ ማለት እዩ? እወ፣ ሕጂ እውን ክትምዘንኒ ኣይደልን እየ። ሓያል ምዃንኪ እኮ እፈልጥ እየ፣ ግን ኣዘራርባኺ ፕሮፌሽናል ዝሓለወ ኣይኮነን። ርኢኻ፣ እዚ ኢለካ። ከሕፍረካ ስለ ዘይደሊ፣ ክሳብ ብቕዕቲ እያ ኢልካ እስኻ ትኣምነለይ፣ እዚ መደብ የቋርጽ። እወ፣ ኣቲ ስኺ ካብ መዓስ ኢኺ ንዓይ ከምዚ ተሪርኪ ትዛረብኒ? ምስ ሜሮን ስለ ዝወዓልኪ ዲኺ ከምዚ ጌርኪ ተዛረብዮ ኢልኪ ሕጂ? ኣይበለንን። ኩሉ ንባህሎ ምስ ኣዕለልክዮ እምበር ዓይንኺ ከፊትልኪ። ኣይሰምዓካን እየ ቤለይ ድዩ ኢልኪ? ኣይበለንን እኮ እብለካ ኣለኹ። ኢልኪ እምበር። ሕጂ እውን ክትፈልጢ፣ ኣነ ኣብ መደብኪ የለኹን፣ ድላይኪ ግበሪ። ዝገብሮ ድላይ የብለይን። ኣነ እቲ ስምዒተይ ይሰርሕ። ስምዒተይ ድማ ኣብ ገዛይ ምስ ሞያይ ይረኽቦ እየ። ዝሓሰብክዎ መደብ ከኣ ቆሪጸ ምስ ሜሮን ኣለኹ። ኮንኪ እምበር ግበርዮ። ጸገም ዘለዎ ኣይኮነን። ኣነ ገንዘብ ክህበኪ እየ። ንስኺ ከኣ ምስኡ ከይድኪ ትገዛዝእዮ። ሽግር የብሉን። ደሓን የቐንየለይ። ዝኾነ ገንዘብ ኣየድልየንን። ከመይ እሞ? ጽቡቕ፣ ኣምላኽ ይመስገን። ከመይ ንስኻ? ተጣፊና። ተጣፊና ወሓድኻ። ዘራኽቡ ናይ ነበርናን ክትፈልጥ። ሎሚ እውን ስማዕ፣ ንነግረካ። ሓደ ቃል ኣቲኻለይ ነርካ። ገንዘብ ካብ ወሲድካ ነርካ፣ ሓቀይ? ጽቡቕ ኣላ። እሞ እንታይ ተረኽበ ደኣ ሕጂ ሓሳብካ ዘልውጥ? ሕጂ እውን እኮ ዝተቐየረ ነገር የለን። ኣጋጣሚ ኣብቲ ዝነበርክዎ መጺኣ ተራኺብና። ምሉእ መዓልቲ እምበር ሻሂ ክትሰትዩ ውዒልኩም። ርእሳ ሓጺብካ ከኣ ሰዲድካያ። ርእሳ ሓጺብካ? እወ፣ ርእሳ ሓጺብካ። ስማዕ፣ ንስኻ በቲ ለመጭ መልሓስካ ጌርካ ፋሕፋሕ ኣቢልካ ኣስዲዕካ ሰዲድካያ። እንድሕር ትደልያ ኮንካ ክትወስዳ ትኽእል ኢኻ። ሰሚዕካ ኣለኻ? ኣነ ሮቤል፣ ኣነ ሓደ ክቡርን ሕፉርን ሰብ እየ። ምስ ከማኻ ዓይነት ሰብ ኣብ ከምዚ ሓሸውየ ክኣቱ ይደልን እየ። ሮቤል፣ ሓሸውየ እዚ ንስኻ ትዛረቦ ዘለኻ እዩ። ንሳ ንዓኻ ትፈትወካን ተፍቅረካን እያ። ዘየለ ነገር ኣብ ርእስኻ ጌርካ ሓዳርካ ኣይትበትን። ኣነ ከም ሰብ ሓዳርካ ክትከናኸን እዩ ዝምዕደካ። ርኢኻ? እዚ እየ ዝበልኩ። ወላ ሓሳባትኩምን ኣዘራርባኹም እኮ እዩ ሓደ። ንዓይስ ኣብ ርእስኻ ዝሰራሕካ ኢኻ ክትብለኒ? ኣነ እኮ ከመይ ደኣ ኣምሰልኩ ምሁርን ሕፉርን ሃፍታምን ሰብ እኮ እየ። ምስ ከማኻ ኣብ ከምዚ ዓይነት ጉዳይ ዝኣቱ ሰብ ኣይኮንኩን። ይኣኽለካ ሮቤል። ኣነ ስለ ዘኽብረካ እየ ክሳዕ ሕጂ ክሰምዓካ ጸኒሐ። ብኽብረትካ ዶ ካብዚ ቦታ ትርሓቀለይ? ብሓደ ኣለና። ከርእየካ እየ። ከይትግረም ብልክዕ እንታይ ደልየ ኣለኹ ንስኻ ፈሊጥካዮ ኣለኻ። ሰማዒ ስኢና እምበር ዲዛይነራት ከማን ምኾና። ክሓተካ እንዶ ነይረ። እንታይ ኣሎ ሓድሽ? ስለምንታይ ኣነ ንዓኻ ዘየፍቀርኩኻ ኢልካ ትሓስብ? ኣይፈለጥኩን። ጽቡቕ ዘለኹ ዶ ይመስለካ? ኣይጠዓመንን ዘሎ ሜሬ። ስለምንታይ? ክንረዳዳእ ኣይከኣልናን ምስ ሮቤል። ሮቤል ከምቲ ብማዕዶ ትፈልጦ ሰብ ኣይኮነን። ወረጃ ማዕዶ እዩ። ዓማጺ እዩ። ዋ፣ ክሳዕ ክንድኡ? ኣይትሓዝለይ ግን እምበር፣ ኣነ ብዛዕባ ከምዚታት ክንዛረብ ድሌት የብለይን። ሓዳርኪ፣ ህይወትኪ ክተናኸፍ ኣይደልን እየ። ብፍላይ ድማ ንዓይ ትሕውስኒ ኣለኺ። ኣበይ ሓዊሰካ ድየ? ኣነ እኮ ኣቕሪበ እየ ዝነግረካ ዘለኹ። ሓንቲ ብተደጋጋሚ ትሓትኒ ሕቶ ግን ኣላ፣ ደስ ዘይትብለኒ። ስለምንታይ ዘየፍቀርኩኻ ትብለኒ? ዋሉለይ፣ እንድዒ፣ ኣይፈልጥን እየ። ኣነ ሕቶ ኣቕሪበልኪ፣ ኣይተቐበልክንን። ንስኺ ዝሕሸኪ መሪጽኪ። እንታይ ከምዚ ንዓይ ክትጎድእኒ ኢልኪ ዲኺ ትዛረቢ ዘለኺ? ሰብ ክንዶ ኢኻ ጸሊእካኒ? ምጽላእ ኣይኮነን። ዝመስለኪ ህይወት ክኾነኒ ኢልኪ ኢኻ ኣቲኽዮ። ኣነ ኸኣ ደሓር ኣብ ህይወትኪ ጸቕጢ ክኸውን ኣለኹ መስለኒ። ደሓር ከኣ በዓል ቤትኪ ክነግረኪ ዘይከኣለ ብዙሕ ስምዒታት እዩ ዘሎ። ስለዚ ኣነ ጠንቂ ሓዳርኪ ክኸውን ኣይደልን እየ። ንስኻ ንዓይ ጠንቂ ሓዳረይ ኣይኮንካን። ጠንቂ ሓዳረይ ክኸውን ዝኽእል ንሱ ባዕሉ እዩ። ኣባይ ኣይተኣማመንን። ክተሕፍርኒ ኣይደልን እየ እኮ እዩ ዝብለኒ። ኣብቲ መደብ ዝዕድሞም ኣጋይሽ ስለ ዘለዉ፣ ንስኺ ወጺኺ ቃልኪ ተስምዕኒ ኢኺ እኮ ኢሉኒ። ምናልባት ናይ ኣዘራርባ ጸገም ክህልዎ ይኽእል እዩ። ግን ክሳዕ ክንድዚ ትብልዮ ዘለኺ ሕማቕ ሰብ ክኸውን ኢለ ኣነ ኣይሓስብን። ንስኻ ኸኣ ከምኡ ኢልካ። እዚኣ ዘረባ ከውጽእ ዝኽእል ዓይነት ሰብ እንተ ደኣ ኮይኑ፣ ጌጋ ስእሊ ሂብኩም ኔርኩም ማለት እዩ። ጓሉለይ፣ ኣነ እኮ ነዚ ሰብዚ ይፈልጦን እየ። በቲ ንስኺ ትህብኒ ስእሊ እየ ዝፈልጦ። እሞ ሕጂ ድማ ይነግረካ ኣለኹ ጌጋ ስእሊ ከይህልወካ። ኣነ ከምዚ ዝገብረኒ ይመሰለኒ። ጥዑይ ሰብ መሲሉኒ እየ ተመርዕዮ። ሕሉፍ ሓሊፍዎ ኣከዳድናይ እኮ እዩ ዝመርጸለይ። ምስ ኣዕሩኽቱ ብንራኸበሉ ኸኣ እሞ ሓንቲ ቃል ከውጽእ ኣየፍቅደለይን። ቢዝነስ ሚቲንግ እንተኾይኑ ኸኣ እሞ ምሽ ዶ ቃል ከውጽእ ኣብቲ ከባቢ ክህሉ ከማን ኣይደልይን። ምናልባት። ወዲ ምዃንካ ከይተርፍ ድዩ ተመኽንየሉ ደለኻ? ኖ፣ ከእምነኪ ኢለ ኣይኮንኩን። ሓይሊ ጓል ስለ ዝኣምን፣ ብፍላይ ድማ ሓይልኺ ስለ ዝፈልጥ። ደሓር ከኣ ንስኺ ክትቅይርዮ ትኽእሊ ኢኺ ኢለ ስለ ዝኣምን ጥራሕ እየ። ንመን ክቕይሮ? ንሱ ክቕየር ትሓስብ ኣለኻ? ንሱ እኮ ብርእሱ ፍጹም ሰብ እዩ። በጃኻ ንኺድ ሕጂ። ሮቢተይ፣ ከመይ ውዒልካ? ምሳሕ ዶ ኣቀራርብ? ተመስሒ እስኺ። ኣነ ተመሲሐ እየ። ካብ መዓስ ደኣ ገዲፍካኒ ትምሳሕ? ካብ መዓስ ገዲፈኪ ምሳሕ? እወ፣ ኩሉ ግዜ ትጽበየኒ ኢኻ ኢለ እየ። ሎሚ ግን ኣይተጸበኹኽን። ብዝወጻኽዮ ተመሲሐ እንተበልክንሲ እንታይ ዶ ክገብር እየ? ንእሽተይ ተባላዕኒ ዲኻ? ኣይበልዕን እየ ንስኺ ብልዒ። ጸጊበ እየ። ትማሊ ዝበልክዮ ልበይ ሰይርዎ። እንዳተዛረብኩኺ ገዲፍክኒ ከይድኪ። እዚ ድማ ከም ዝጸፋዕክኒ እየ ዝሓስቦ። ንስኻ ዝሰበርካኒ ሓሲብካ ኣሎ ዲኻ? ኣንዳ እንታይ ገይረኪ? ክንዲ ዘኽበርኩኺ፣ መደብኪ ዕዉት ክኸውን ክንዲ ዝሓሰብኩ፣ እንታይ ገይረኪ ኣነ? ቀዳማይ ጸገምካ፣ ጌጋ ክህልወካ እምበር ጌጋ ከም ዘለካ ክትኣምን ኣይትኽእልን ኢኻ። ሕጂ እውን ክንካታዕ ኢና እምበር ከም ዘይትኣምነለይ ይፈልጥ እየ። ስለዚ ዘረባ ይትረፈኒ። ኪዲ በሊ። ናብቲ መደቀሲኺ ኮንኪ ናብ መሓዙትኪ ደዊልኪ ምኽሪ ተቐበሊ። ደይኮም ይደፍትወልኪ። እንታይ ማለትካ እዩ? ኣየናይ መዓልቲ እስኺ ብርእስኺ ኬድኪ ትፈልጢ? ክተምስሊ ንዓይ ዘረባይ ሰሚዕኻ ሕራይ ሕራይ ትብልና 10 ግዜ፣ ዘረባ 10 ሰሚዕኻ ኣብ ድሕሪኡ ንዓይ ትመጽኒ። እዚ ደይኮንክን እስኺ። ኣነ ናተይ ርእሲ ኣለኒ። ብዛዕባኻ ኮነ ብዛዕባ ሓዳረይ ድማ ዘማኽሮ ኹን ጸገማተይ ዘዕልሎ ዋላ ሓደ ሰብ የለን። ኣነ መሲልኒ ንዓኻ ክሰምዓካን ከኽብረካን እየ ዝፍትን ነይረ። ማዕረ እቲ ትገልጸኒ ድማ ዘሕፍረካን ዘየኹርዓካን ይመስለኒ ኣይነበረን። ሕጂ እውን ትጋገዪ ኣለኺ። ኣነ ከምኡ ኣይበልኩን። ኣነ በቃ ይኣክል። ካልእ ጌጋ ከይትውስኽ። ክትዛረቢ ኢኺ። ዘረባ ጀሚርኪ ገዲፍክኒ ምኻድ ዝበሃል የለን። ክዛረብ ድሌት የብለይን። ኣነ ግን ሓደ ሓሳብ ኣለኒ። እንታይ እሱ? ኣነ ንስኺ ንሰማማዕ ኣይመስለንን። ስለዚ ተተፈላለና ክሓይሽ። ክንፈላለ? ንስኺ ምስ ዘየኽብረኪ ካብ ትነብሪ፣ ምስ ዘኽብረኪ ምንባር ይሕሸኪ። ኣነ ኣይተኽብረንን ኢኻ ኢለካ ድየ? እወ ኢልኪ። ነደይ ዝተዛረብክያ ኩሉ በጺሕኒ እዩ። ሓሳበይ ክገልጽ ኣየፍቅደለይን እዩ፣ ክዛረብ ኣየፍቅደለይን እዩ። እንታይ ደይ ትብሊ እስኺ? ኣነ ይዛረብኒ ኣይብለካን እየ። ክትልወጥ ስለ ዝደልየካ ብዙሕ መንገድታት ፈቲነ ክኸውን ይኽእል እየ። ብሓደ መዓልቲ ንፈላለ ዝብል ቃላትካ ክትሓስበሉ ኣለካ። ጌጋታትና ክንእርም ክትብል ይቐልል መስለኒ። ኣነ ከም ልዋም ጌጋታተይ ክእርም ድልውቲ እየ። ንስኻ ኸኣ ጌጋኻ ክትእርም ድልው ኩን። ኣነ ዝፈልጦ ጌጋ የብለይን። ብዛዕባ እቲ ከምዚ ግበሪ ከምቲ ግበሪ ዝብለኪ ኸኣ ስለ ዘኽበርኩኽን ስለ ዘፍቀርኩኽን እዩ። ኣነ ድማ ኣይኮነን እብለካ ኣለኹ። ንሱ ንዓይ ኣቢዩዝ ኢኻ ትገብረኒ ነይርካ። ኣብ ልዕለይ እምነት እንተተንብር፣ እምነት ድማ እንተትበኒ፣ ኣነ ድማ ዝሓሸ ሰብ ክኸውን ምጸዓርኩ። ንስኻ ግን ኩሉ ግዜ ትርጉም ከም ዘይብለይ ኢኻ ትነግረኒ። ሕጂ እውን ክነግረኪ፣ ንስኺ ኣይተምሃርክን። ዋላ ሓንቲ ኮሚኒኬሽን ዝበሃል ኣይትኽእልን ኢኺ። ንቢዝነስ ዝኸውን ዝኾነ ዓይነት ተመክሮ የብልክን ንስኺ። ነብስኺ ተጋግዪ። ኣነ ከፍልጠኪ ስለ ዝደለኹ እየ ምሳይ ወሲደ ተምሃሪ ዝበልኩኺ። ንስኺ ግን ክትመሃሪ ኣይተፈጠርክን። ሕራይ ደሓን። ሕጂ እውን ማይ ኣይሓለፎን። ርግእ ኢልና ንዘራረብ። ኣነ ክዘራረብ ሸውሃት የብለይን። ብዓብዩ ድማ ክንሰማማዕ ከም ዘይንኽእል ፈሊጠ ኣለኹ። ኣብ ጽፈት ወላ ኣብ ኣተሓሳስባ፣ ኣብ ዘረባ ኣነ ንስኽን ብጥራሽ ክንሰማማዕ ኣይንኽእልን ኢና። ንስኺ ገዛኺ ከማን ክተጽፍፊ ትኽእልን ኢኺ። ምሽ ዝዓበየ ኢንቨስትመንት ክተመሓድርን ክትምህርን፣ ኣነ ድማ ክዋረድ ኮነ ብሰባት ክሕመ ኣይደልን እየ። በቃ ንሰባት ኢልካ ኢኻ ትነብር? መዓስ ደኣ ኢኻ ንሮቤል ኢልካ ክትነብር? ንሱ ንዓይ ይምልከት። ነጊረኪ ኣለኹ። ኣብ ሓጺር ግዜ ኩሉ ክወዳድእ ደልየ ኣለኹ። ወሲነ ኣለኹ። ሕልሚ ነይሩኒ፣ ዕዉት ሓዳር ክህልወኒ። ከም ቁሪ ዝፈርሖ ነገር ፍትሕ እዩ። ኣደይ ንበይና እያ ኣዕብያትኒ። ኣነ ድማ ተመርዕየ ይፋታሕኒ እየ ይብል ነይረ። ኩሉ ዓይነት ዋጋ ክኸፍል እየ ድማ ዝብል ነይረ። ሮቢ፣ ከምዚ ኢልና ክንነሃሃር ድሌተይ ኣይኮነን። ሕጂ ድማ ነዛ ተመስሪታ ደላ ሓዳር ክሳብ ዝኾነ ይኹን ዋጋ ክኸፍለላ ድልውቲ እየ። ኣነ ዝኸፍሎ ዋጋ የብለይን። ኣነ ወዲ እየ እብለኪ ኣለኹ። በቃ ሕራይ ሕድገት ግበረለይ። ኣነ እየ ተጋግየ። ካብ ሎሚ ድማ ዝበልካኒ ክሰምዓካ እየ። ኣነ ካብ ሕጂ ንንዮ ንዓኺ ክሕግዘክን ከማኽረክን ኣይደልን እየ። ምናልባት ኣነ ንዓኺ ክኸውን ዘይክእል ሰብ ክኸውን እኽእል እየ። ንስኺ እውን ንዓይ ከምኡ። ሮቢ፣ ደሓን ሕጂ ተነሃሂርና ስለ ዘለና፣ ንስኻ ኺድ ኣዕርፍ እሞ፣ ኣነ ኸኣ ምሳሕ ክገብር እየ። ናበይ ክትከይድ ኢኻ ትጥርንፍ ዘለኻ? ነብሰይ ኣብ ዘኽብረሉ ቦታ። ኣነ ኸ ክብሪ ከሊኤካ ድየ? ኣይከላእክንን፣ ግን ክኸይድ ደልየ። ናበይ ክትከይድ? ኣነ ዘይከደልካ፣ እዚ እኮ ገዛኻ እዩ። ንግዜኡ እዩ እምበር ምኻድሲ ክትከዲ ኢኺ። ክሳብ ትውንነኒ ግን እዚ ዝነበረካ ሓይልን ኣቲቲዩድን ኣይነበረን። ንስኺ እውን እዚ ዘለካ ዓሰርተ ባህሪ ነበረክን። ኣነ ክንፈላለ ኣይደልን እየ። ዝበልካ በል፣ ዝገበርካ ግበረኒ ክጽመመካ እየ። ፍታሕ ፈሪሕኺ ዘይኮነስ፣ ኣሚንክን ተቐቢልክን ምሳይ ክትከዲ እዩ ነይሩ ተስፋይ። ውሑዳት ነገራት እኮ ኢና ክነዕሪ ዘለና። ሰኣን ኢጎና ምርጋጽ ብዙሕ ጌጋታት ክንፍጽም ኢና። በጃኻ ህድእ ኢልና ንዘራረብ። መን ኢጎ ዘሎ? ኣነ ዶ ወላ ንስኺ? ኢጎ እኮ ክትፈልጥ ዘይምድላይን ክትመሃር ዘይምድላይን እዩ። እዚ እሞ ንመን ድዩ ዘለዎ ረቢቲ? ኣነ ብወገነይ ክመሃር ድልውቲ እየ። ውሑዳት ነገራት ኢኻ ዘይተረዳእካለይ ዘለኻ። ኣይትኸይን ኢኻ። ኣነ ዘይከደልካ፣ እዚ እኮ ገዛኻ እዩ። ኪዲ ሕራይ ይጽበየኪ ኣሎ። እቲ ተፍቅርዮን እቲ ዝኣምነክን እቲ ዘኽብረክን። ቅድሚ ምኻድኪ ግን ሓደ ነገር ከርእየኪ። ናይ ሜሮን እንዲኺ ክትከዲ፣ ካባኺ ክርሕቕ ብዙሕ ግዜ ሓቢረዮ እየ። ገንዘብ ከኣ ሂበዮ ኣለኹ። እተን ገንዘብ በፍንጫ ተምጽአን ኢኺ ኢልካ በልለይ። ክኸይድ እየ። ኣብዚ ክጸንሕ ኣይክእልን እየ። ድሕሪ ውጽእ ካልእ ቃል ክጽበ ኣይክእልን እየ። ሓንሳብ ሞናይ። ጽባሕ ኢኺ ትኸዲ። ሸጥካኒ ዲኻ ብለካ? እቲ ገንዘብ ሓደ መዓልቲ ከም ዝነግረኪ፣ ንስኺ መጺኺ ድማ ንዓይ ከም ትዛረብኒ፣ ንሱ እውን ገንዘበይ ምለሰለይ ከም ዝብለኒ ፈሊጠ፣ እቲ ገንዘብ ዋላ ሓንቲ ኣይለዓልኩሉን ኣነ። ግን ተቐቢልካዮ። እንካ ኢሉኒ፣ ኣነ ኸኣ ተቐቢለዮ። ንኸይንራኸብ ከኣ ነይሩ ስምምዕና። ኣነን ንስኽን ከኣ ንራኸብ ነይርና። ካብዚ ኸ ቁሩብ እንታይ ትረድኢ? ኩሉ ነገር ልብኻ ዝሰብር እዩ። ልዕሊ ማንም ከኣ ንስኻ ነይርካ እምነተይ። ኣብ ዝኾነ ግዜ ፕሮቴክት ክገብረኒ ዝኽእል ሰብ ንስኻ ኢኻ ኢለ እየ ዝኣምን ነይረ። ክሳብ ሕጂ እውን ከምኡ እየ ዘለኹ። የለኻን። ሮቤል ካብ ገዛ ሰጒጉኒ ኣሎ። ኣብ ደገ እየ ሓዲረ። ትዕቢት ሮቤል ግን። ንእሽተይ ገዛ ንግዜኡ ትረኽበለይ። ደሓን ጸገም የለን። ምሳይ ክትኮኒ። ይቕሬታ ሓወይ። ሶሪ። ኣበይ ኢና ንፋለጥ በጃኻ ኢለካ? ብዙሕ እኮ ኣይንፋለጥን ኢና፣ ግን ሓደ ግዜ ምስ ሰበይትኻ ረኺበካ ነይረ። ዋው፣ ዘኪረካ። ጽቡቕ ገይረ እምበር ዘኪረካ። ከመይ ከ? ኩሉ ሰላም፣ ከመይ ብኣኹም? ሰላም ኣሎ። ሰላም። ንበለኻ። ከመይ ስኻ? ኣነ ከዓስ ኣበይ እየ ዝፈልጠካ እየ ክብል ጸኒሐሲ፣ ምጻእ ኣቢኻ ጸኒሕካ ገርመካ። ሕጂ ዘኪረካ ጽቡቕ ገይረ። ከመይ ኣለኻ? ስራሕ ከመይ ኣሎ? ስራሕ ደሓን እዩ። ከመይ ብወገንካ? ኢቨንት ኦርጋናይዘር እንዲኻ ትሰርሕ፣ ሓቀይ ምሽ? ኣነ እኮ ሳይኮሎጂስት እየ ወዲኤ፣ ግን ኣብ ትርፊ ግዜ ከኣ ከምዚ ኣብ ሓዳር ዘጋጠመ ግርጭት ገለ ከኣ ሓሳባት ገለ እህብ እየ። ከምቲ ሓደ ግዜ ረኺበካ ዝነበርኩ ከኣ ኢቨንት ኦርጋናይዜሽን እየ ወዲኤ። ኦ፣ እዚ ደኣ እሞ በዓል ዓቢ ሞያ ኢኻ። ብዙሕ ሓዳር እውን ኣብ ጸገም ወዲቑ ስለ ዘሎሲ ኣበርክቶኻ ቀሊል ኣይኮነን። ኣብኡ ንፍትና እንታይ ደኣ እሞ? ዋእ፣ እሞ ዝምረኸብና ኣጋጣሚ ይመስልኒ እሞ ገለ ገለ ዕላላት ነይርንሲ መዕለልና እምበር ኣብኡ ከለና ኸኣ። ልዋም፣ ብዛዕባ እዚ ኣጋጢሙ ዘሎ ነገር ዓቕሙ ኣቢልና ክንዘራረብ ደልየ ኣለኹ። ደስ ይብለኒ። ትዝክርዮ ተምሃሮ ከለና ትብልኒ ነበርኪ? እወ ይዝክሮ። ክትፋትሒ? ኣይደልን እየ ነይረ። ሓዳር ጌርካ ንኽትፈላለ ክብደቱ ቀሊል ኣይኮነን። ማለት ንዝርድኦ ሰብ እዩ። ብዙሕ ሰብ ንፍትሕ ከም ኣማራጺ ክርእዮ ይኽእል እዩ። ሓቂ ድየ? ድሕሪ ፍትሕ ዝመጽእ ሽግራት ግን ብጣዕሚ ብዙሕ እዩ። እንታይ ኢኻ ክትብለኒ ደሊኻ? ሮቤል ግደ ሓቂ ሕማቕ ሰብ ኣይኮነን። ኣይትተዓደሎ ግን ትዕቢት ኣላቶ። ትዕቢት ጥራይ ኣይኮነን። በቃ ባዕሉ ብዝፈጠሮ ሕማቕ ነገር እዩ ተወሪሱ ዘሎ። ተረድእኒ ልዋም። እንተዘይተጋግየ ሮቤል ሓቅኻ ድብሎ ሰብ እዩ ዝደሊ መስለኒ። ኣብ ርእሱ ዝመጹ ዘለዉ ሕማቕ ሓሳባት ከማን ካብ ነብሰ ምትሓዝ ዝብገሱ ኮይኑ እዩ ዝስምዓኒ። ስለዚ ነዚ ተረዲእኪ ምሉእ ቁጽጽር ደሊ እንተ ደኣ ሃልዩ፣ ምሉእ ቁጽጽር ሂብኪ ከኣ ንስኺ ክትስዕርዮ ትኽእሊ ኢኺ። ኣረድኣኒ እስከ። እንታይ መሲልኪ ልዋመይ? ብዙሕ ግዜ ምስ ሮቤል ኣብ ንራኸበሉ ዝነበርና እዋን ናይ ብሓቂ ከም ዘፍቅረኪ እየ ክርዳእ ክኢለ ዘለኹ። እቲ ዝዓበየ ጸገም ግን ክቆጻጸረኪ ይደሊ ምህላዉ እዩ። ብዓቢኡ እውን ተኣዛዚቱ ክትኮኒ እዩ ዝደሊ ዘሎ። ሉለይ፣ ሓቅኻ ኣለኻ እንዳበልኪ፣ ድሌታቱ እንዳገበርኪ ሓዳርኪ ተቐጸልኪ እንታይ ጸገም ኣለዎ ድዩ? ተረዲኡኒ እንታይ ማለትካ ምዃኑ። ግን ሕጂ እንታይ ክገብር ዘለኒ? ኣነ ክረኽቦ እየ። ጽቡቕ ገይረ ድማ ክዘራረቦ እየ። እዚኣ ተጌርካለይ ደኣ ደስ ይብለኒ ሜሪ ሓወይ። ቀዳማይ ውድቀት ናይ ወዲ ሰብ ትፈልጥ ኢኻ ምሽ? ኢጎኻ ዘይምቁጽጻር እዩ። ከመይ ማለት? ሕጂ ከይትግረም ምልስ ኢልና ዝኾነ ታሪኽ እንድሕር ተወኪስና፣ ዝኾነ እዚ ኩሉ ኲናት ዝወሰደ ጉድኣት ማለት እዚ ኸኣ ብሰንኪ ትዕቢት ናይቶም መራሕቲ ዝመጸ እዩ። ብቐረባ ነዚ ተጠሚትናዮ ኸኣ ኣብ ናይ ሓዳር ዝመጽእ ግርጭት ትዕቢት ናይቶም መጻምድቲ እዩ። ሎሚ ሎሚ ክትሪኤን ከለኻ እዘን ኣሕዋትና ግን ብጣዕሚ እየን ጸጊበን ዘለዋ። ነዘን ኣለዋ ምሽ ናይ ቲክቶክ ፍቱሓት ንዐን እንዳሰምዓ እኮ እየን ክብሪ ከሊአናና ዘለዋ። ከይትግረም ከምዚ ዓይነት ክስታት ብዙሕ እዩ ዝመጻኒ። ግን ኣነ ከም ዝተረዳእኩኻ ብዙሓት ኣወዳት ዕጽፊ ክብሪ ንሓትት ምሽ ደሓር ኣየኽብራናን እየን ንብል። ከምኡ ትብል? ይብለካ እንድየ ዘለኹ በቃ ነብሰ ምትሓት ኣጋጢሙና ኣሎ። ንሕና ብጣዕሚ ኢና ሓሚቕና ዘለና ንሰን ከ በቃ ሞር ሓሊፈናና ኣለዋ ቀልጢፈን ኣፕዴት ይኾና ኣለዋ። ደንጒኹምና ክብላ ከለዋ ከ ንሕና ከ ብሕማቕ ኢና ንትርጉሞ በቃ ሕማቓት ኢኹም ይብላና ኣለዋ ኢልና ኢና ንትርጉሞ። ዝገርመካ ሕጂ ኣነ በዓል ሓዳር እየ። ቀጻሊ ምስ ሰበይተይ ዝጨቃጨቀና ነገር ድሕሪ ኣልዩ ኮይኑ ንሳ ንዓይ ግልጺ ኣይኮነትን። እንታይ እዩ እቲ ኩሉ ትብሎ ዘለኻ? በቃ ምስ መን ነይራ፣ እንታይ ገይራ፣ ኣበይ እያ ትውዕል ግልጺ ኣይኮነትን። በቃ እንታይ እያ ትሓስብ ኣነ ክፈልጥ ኣይክእልን እየ። እዚ እኮ እሞ እንታይ ድዩ ዘርኢ? በቃ ናይ ምቁጽጻር ባህርያትካ ዘርኢ እዩ። ኣነ እኮ በዓል ቤት እየ ማለተይ ሲ ኩሉ ነገር ክፈልጥ ይግባኣኒ እዩ ሓቀይ? ዋ ይግባእ እባ። ንሳ እውን እኮ ኩሉ ናትካ ክትፈልጥ ይግባእ እዩ። ትኽክል። ይግባእ እዩ። ብርግጽ ይግባእ። እሞ ንስኻ ከ ኩሉ ትነግራ ዶ? ኣብ ቢዝነስካ፣ ኣብ ስድራኻ፣ በቃ ኩሉ ትውዕሎ ከይሓሰኻ ትነግራ ዶ? ኣነ ግን እኮ እሞ ወዲ እየ። እንተኾንካ ኸ? ግዴታ የብለይን ኩሉ ክነግራ። ርኢኻ እዚ እየ ኢለካ። ንስኻ ግዴታ የብልካን፣ ንሰን ከኣ ግዴታ የብለንን። ግዴታኹም እሙናት ምዃን በቃ። ምትእምማን እንተሎ እዚታት ነገራት ኣርእስቲ ክኾን ኣይክእልን። እዚኣስ ሓቅኻ ኢኻ። ኩሉ ነጊራትካ፣ ነጊርካያ ከኣ እኮ ፈሊጣትካ፣ ፈሊጥካያ ገለ ኣይኮነን ማለት እዩ። እመና ትኣምነካ እያ። ሓላፍነት ሃባ፣ ሓላፍነታ ከኣ ክትወስድ እያ። ሮቤል ደዊሉ። እሞ ተቐበልዮ። ኣበይ ኣለኺ ተበለኒ ኸ እንታይ ክብሎ? ተቐበልዮ። ሄሎ። ከመይ ኣምሲኺ ሉለይ? ኣምላኽ ይመስገን። ንስኻ ከመይ? ሉለይ ኣበይ ኣለኺ? ክወስደኪ ገዛ ክመጽእ። ሃጓፍና ከይበዝሐ ኣብ ገዛ ኮፍ ኢልና ክንዘራረብ ደሊ ኣለኹ ኣነ። እቲ ጌጋ ናተይ እዩ። ብኣምላኽ ምስ ነብሰይ ተዓሪቐ እየ። ግድን ገዛ ክትከድ ኣለካ ሕጂ። ኣብ ህይወተይ ብዙሕ ዓወታት ኣመዝጊበ እየ። ብዙሓት ነገራት እውን ስዒረዮም እየ። ዘይሰዓርክዎ ነገር እንድሕር ኣሎ ኮይኑ ግን ኢጎ እዩ። ውሽጣዊ ኢጎ እዩ ጸገመይ። ኣነ እውን ጸገመይ ተረዲእኒ እዩ። ተሰሚዐኪ ተሰሚዕኽኒ፣ ሕራይ ተኢለኪ ሕራይ ተኢልክኒ እንታይ ጸገም ነይርዎ? ተኸቢረኪ ተኸበርክኒ፣ ተኣመንኩኺ ተኣመንክኒ እንታይ ጸገም ነይርዎ? ግን ድማ ከምኡ ኮይና ተፈጢርና። እንታይ ይግበር ኢልክዮ? ኣነ እውን ክኣምነካን ከኽብረካን ጥራይ እየ ዝደሊ። ኣነ ፈታዊት ሓዳር እየ ሮቢ። ካባኻ ዝደልያ እምነት ጥራይ እያ። ንስኻ ትበኒ ዓባይ ህያብ እንተላ እምነት ጥራይ እያ። ሂበኪ ኣለኹ። ኣብ ገለ ሰብ ኢኺ ሰብ እየ። ከይትጋገዪ ከይጋገ እንዳተነጋገርና ተኸድና ጸገም ዘለዎ ኣይኮነን። ኣነ ዝሓባእልካ ነገር የብለይን። መቃለይ ዘይኮነስ ኣካለይ ኢኻ ኢለ እየ ዝኣምን። ፈጣሪ ንዓይን ንዓኽን ክባርኽ እንድሕር ኮይኑ፣ ንሕና ድማ እምነትና ክንርእዮ ክንክእል ኣለና። ኣፍቅርኒ፣ ኣፍቅረኪ።